سلام كم يوعيلكم قاعد حن متأخمنا بنوش تكرينيا قانقا تمرتي أبزي أبسا ما يدرتنا لما عنتي حزين متين زلوه سلايدات ويمهاري لزخوننا حنت زيان رئات زلنا بحفشة قانقا كم يجيرنا نصنعه كن رئينا مالتي قال بهالي نس قانقا تحزنا من زاربينا حترابيلنا حنتي نايلو ما عنت ما أشتغلناها ناي آيسبرغ نقلتينا مالتي إذا فيديو زياد زدال وازلوه بحفشة كم أنفت متحازيت قانقا عميقنا نابنت فيرب ويقلك مبالنا ناب قسي قلق مبالنا كم يجيرنا قرصنا تحجات أنا نعنا كم يجيرنا بسيستم نصنعنا قانقا كم يجيرنا حيال قوننا ندخم قوننا نمزنن لا دعم وانا مسكنا نقول له أملاح بقول لك إني فيديو 4 انتبهت إحنا ستيل زيادة مليسكا انتنا نمهار زلنا أبي أزني عليه تاين كتريف إنه لما بريد تكون إنها تخيل هذا فيديو كنجمر مالتي كم زرية زلنا أما أخل زلوا ناي جراماتيك دبلي جرامر بنرويجان مالتي بإنجليش جرامر سازي زين يمان زلوا وين تن كندي قانقا زمكالن مالتي زين يمان زلوا تاين زبلا زلوا سوبستانتيف مالت سم مالتي أسمات أبنت جود ود مالتيو ينت مكينة بيل بارن قلعة مالتيو حجي أسمات بملو عالم زلو أسمان تخيل كايو قانقا وديها مالت هيكولا ناتوسو أسمات راي ود تيلكاسي ود مونتاي قيح ود قي قراح تبل تراخونكا نتود تقولصو تدليها نابز تسجر لك انا اديكتيف ابز حجي سوفن مدقاس تخوينو عميق دقاس كتبل منتا ان ديب سوفن ذا سوفن حجي سم تخون على سبستانتيف عميق سوفن كان عامل لذيت توسعي ملو نتحزم كلهم تفلطوا مالك مالتي سلازي فارب خالنا بزي انت تكبرات تقلص مالتي سبيسر مبلع مالتي يا سبيسر ميداك أم نروي كباب ساعة شدشة ويا 4 ساعة شدشة زلوا دهرنا يسرح ساعات زبلع درجة درار عينتنا نروي مالتي دحريو أدفارب لنا زهات وسهاي هم كومر نبلمش وهولي نساعت متسع ويتمتس على ستراكس تيلنا جن حجي زي ستراكس أدفارب خوينا جلاس يتخون على انتهي دفتن زلوا يحتر عبيلنا زياتهم انتهي مالتي كان معمي أنا أستين تاونا انت عميقنا يو أزيو فحنا بلس زخيد بقلل زبالة بموزن حازو دعمي أنا هنكيدنا تهريو preposition دبلالو بوكا ليجر بوبورة تا مصحف أبتي طاولة تقميت على حجي أبلع الطاولة دي تحت الطاولة دي بقون الطاولة دي جلس لنا preposition أبنت مالتي ناي جيزي قلنا بلنا أبو زحوم ما قالوا من خلينا دحريو برونومن علنا برونومن يسبيسر ميداق بلالو برونومن مالتكا نشم تكيو ياي تا ياي تكون دلا سبيسر انتا فاربيل ناي عنتوي ميداق ابتناي سنتنس قرتي اتي زبلع زلو مالتيو ازي ياي انتا مالتيو انا اجي انا سمو انتو خينا كندس نسمو انتكيو ياي بلالو مالتي انا سازي تي انتاينات حسابات قللتي لو بزلو سيتنينج ويمولو حسابات انتاينا نقبر زلنا نزينا نحزو زلنا نزي بعد برونومن انتاي مالتيا دعمونا يمكننا نسوم دا تما اقلو سلازخدو قانقا مصنع مالت عب مويا سلازخونه بزح زرزرات سلازلو بحافشا كن كمز غيرنا كنطرنفوم علينا دحريو انتريكشنر دبلالنا زهانا سمعيتات مالتيو ابزي او قالنا ابنتها حاون ديدكا وي حزينكا وي قالك دا سمعيتك تقلصلو ايو مالتي زي زي سمعيت نقلصلو نكراتي زي كونينكشن ወይ ድማ ሱብዩንክሽን ድማ ይብካ መላገብት ማለት እዩ ሓደ ሙሉ ሓሳብ ሰሪሕካ ካልኣይ ሙሉ ሓሳብ ሰሪሕካ እንተ ደኣ ቪስ ንኣብነት እንተ ማለት እዩ እንተ ደኣ ከምዚ ኮይኑ ከምዚ ኸውን ትብል ቆላ እቲ እንተ ንባልካ ንምልጋብ ሕግዘካ ወይ ከምዚ ዝኾነ ከምዚ ስለ ዝኾነ ምትሓዝ ማለት እዩ ከምዝን ስለዚ ኦግ ን ማለት እዩ ሜን ግን ማለት እዩ ኤለር ኦር ወይ ከዓ ወይ ማለት እዩ ዝተፋላለየ ኣሎ ስለዚ እሙን ክንሕዞም ኢና ማለት እዩ ድሕሪኡ ዲተርሚናቲቭ ቨርብ ኣሎ
ኤን ጉት ታ ጉት ቤና ወዲያ የንተ ቤና ጓልያ ኤን ተልና ግን ወይ አይ ተልና ናይ ጾታ ንፈላለ ማለት እዩ ወይ ሚየብዚ ልክዕ ከምዚ እዚኣቶም ቅድሚቶም ኣስማት ዘለው ሳቶም እዮም ቶም ዲተርሚናቲቭ ቨርብ ዝበሃሉ ዝተፈላለዩ መጽሓፍቲ ወይ ዝተፈላለዩ ቋንቋታት ግድን ኣይኮኑን በዚ ክስርዑ ኣብ ዝበዝሑ ኣለዉ እዚኣቶም ብፍሉይ ዲተርሚናቲቭ ቨርብ ንኣብነት ኣብ ኖርዌይ ግን ዝተወሰነ ግዜ ፈሊሞም ማለት እዩ ስለዚ ዲተርሚናቲቭ ቨርብ ከተጽንዕ ዘሊካ ምናልባት ኣብ ካልእ ኣካላት ናይ ቋንቋ ኣብዚታት ፓርትስ ኦፍ ስፒች ኣብ ካልእ ክጸንሐካ ክእል እዩ ትዘገድስ እንታይ ማለት እዩ እዚኣቶም ኣስማቶም ምፍላጦም ደይኮነ እንታይ ዳ እቶም ጎኖም ዘለው ከመይ ኢልካ ትጥቀመሉ ብሓፈሻት ቅርፂ ከምዚ ምውፃእና እንታይ ንኸነፅንዕ ከለና ንኽሕግዘና እዩ ስለዚ ሎም መዓንቲ እንተ ደኣ 10 ቃላት ናይ ስብስታንቲቭ ሒዝካ ዝመፅእ ናይ ኣድጀክቲቭ ክተፅንዕ ትክእል ኣለካ ድሕሪኡ ናይ ቫርብ ድሕሪኡ ናይ ኣድቫርብ ከምኡ እናበልካ ነቲ ናይ ቋንቋ ክእለትካ ሚዛን ጌርካ ሚዛናዊ ዕብየት ከተርእየሉ ኣለካ ኣስማት ጥራይ እንተ ደኣ ፈሊጥካ ወይ ቁርብ ተግባራት ድሕሪኡ ንኣብነት ፖ እንተረኣይልና ልዕሊ ኡነር ተኢልና ትሕቲ ተኮይኑ እቲ መፅሓፍ ልዕሊ ድዩ ዘሎ ትሕቲ ናትገለፅ ክችገር ትኽእል ማለት እዩ ስለዚ ኩሉ ሚዛናዊ ጌርካ ኢኻ ተዕብዮ ማለት እዩ ስለዚ እንታይ ነፅንዕ ኣለና ኩሉ ግዜ እንዳሓሰብና ንክንቅፅል ኣለና ንምባል እዩ ድሕሪኡ ናብ ፀጋም ክሰግር እየ እዘን ፀጋም ዘለዋ ከዓ ናይ ቋንቋ ኣካላት ማለት እዩ ኣብ ፅሑፍ ክኾን ይኽእል ኣብ ሓፈሻ ማለት እዩ ኣብ ዝርርብ ፎርኩርቲንግ ምሕፃር ማለት እዩ ቴቨ ንብል ኣለና ሕጂ ቴሌቪዥን ታይም ሴቲንግ እዚ ምልክታት ማለት እዩ ምልክት ሕቶ ኮለን ወይ ሴሚኮለን ፑንክቱም ነጥቢ ገለ ማለት እዩ ስቱር ኤለርሊተን ቡክስታቨር መዓስ ንእሽተይ ንፅሕፍ መዓስ ከብዓብ ንፅሕፍ ኣስማራ ክንፅሕፍ ተኮይና ኤ ዓባይ ክንገብራ ኣለና ድዩ ወላ ንእሽተይ ስለዚ እዚኣቶም ተፈላለዩ ሕግታት ኣሎ ማለት እዩ ሶኒ ንኣብነት ማንዳግ ክንፅሕፍ ተኮይና ንእሽተይ ዳ ክጅምር ዘለዋ ዓባይ ስለዚ ከምዚኣቶም ሕግታት ድማ ኣብዚታት ሕግታት ኣለዉ ስለዚ እታ ማንዳግ ሽም ኮይና ግን ብኸመይ ከተፅሓፍ ኣብ ፅሕፈት ሰትኒንግ ሓንቲ ሰንተንስ ከመይ ትኸውን ተፈላለዩ ዓይነት ሰንተንሳት ንርኢ ንኸውና ማለት እዩ ኡርስፕሮክ በዓል ምስላታት ፕሮቨርብስ ቋንቋ ሕጂ እቲ ተግባራትካ ወይ ጥራይ ደይኮነት ምስላ ጌርካ ምዝራቡ ኩሉ ይኽእል እቲ ዝመፅእ ስላይ ንሪኦ እውን ባህሊ ድበልክዎ እውን ንዝተሓሒዝና ንምርኣይ ማለት እዩ ኢዲዮምስ ያይሶቭ ሶም ኤንስታይን ኢዲዮምስ ሕጂ ከምዚ እዚኣ ንኣብነት ኣነ ደቂሰ ከም እምኒ እያ ዝብል ዘላ ሕጂ ከም እምኒ ደቂሰ ከምዚ በጥ ኢለ ደቂሰ ከምዚ ልበይ ኣጥፍየ ደቂሰ ዛ ዓይነት ማለት ፅቡቕ ደቂሱ ማለት እዩ ሕጂ ፅቡቕ ደቂሰ ጥራይ ኣይኮነን ዝብል ዘሎ ከም እምኒ ደቂሰ ዛ ዓይነት እዩ ስለዚ እቶም ኢዲዮምስ ከም እምኒ ደቂሰ ተይልካ እምኒ ዶ ድቅስ እዩ ወይ ከዓ ገለ ደይኮነ ተፈላለዩ ኢዲዮምስ ኣሎ ብጣዕሚ ብዙሓት ስለዚ እቲ ቋንቋ ኣብቲ ቤት ትምህርቲ ንምሃሩ ደረጃታት እውን ሓንሳብ ደገ ወፂና ቀልጢፍና ደይ ንረዳእ እንታይ እዩ ሰብ በዚኣቶም ክዛረብ ብምስላ ክዛረበካ ክእል በዞም ኢዲዮምስ ክንዛረበካ ክእል ስለዚ ጥራይ እንታይ ክንገብር ኣለና ቀስ እናበልካ እዩ ዝዓቢ ተስፋ ከይቆረፅና ኣበይ ዘሎ ዝያዳ ፅኒዕናዮ ዘለና ኣበይ ከዚ የፅንዓናዮ እንዳርኣናዮ ክንከይድ ኣለና ማለት እዩ ስፕሮክ ኦላሪንግ ካልእ ስፕሮክ ላሪንግ እዚ ከዓ እንታይ እዩ ቋንቋ ዋላ ብቲ ፈተናታት እውን ከም ንሪኦ ናይ ምንባብ ኣሎ ሌሰ ስክሪቭ ኣሎ ምፅሓፍ ኣሎ ስናከ ምግባር ኣሎ ወይ ሙንትሊ ንብሎ ምዝርራብ ማለት እዩ ሊተኻ ምስማዕ ኣሎ ሕጂ ልሙሉ መዓልቲ ፅቡቕ ኣንባባይ ኮንካ ደይ ትዛረብ ክትከውን ትኽእል ኢኻ ዝበዝሐ ግዜ ዘጋጥመና እውን ከምዚ ፅቡቕ ነንብብ ድሓን ንፅሕፍ ንኣብነት ፅቡቕ ንሰምዕ ናቱ ሰብ ስለ ዝዛረቦ ነዚ ኩሉ ማልኢት ሰብ ዝዛረበካ ንበሎ ስለ ትፈልጦ ትሰምዖ ንስኻ ትዛረቦ ግን ንስኻ ቅርፂ ትሒዝካ ብብዙሕ ቃላት ኣኪብካ ዝበለፀት ቃላት መሪፅካ ኢኻ ትዛረብ ዘለካ ምናልባት ምዝራብ እታ ዝዳሓረት ክትከውን ትኽእል ኢኻ ሓንሳብ ከዓ ፅቡቅ ዝዛረብ ሕብረተሰብ ተኮይኑ ከዓ ወፂኻ ከም ድሌትካ ትዛረቦ ኣለካ ቀሊል ክኸውን ይኽእል ብብዝሒ ኖርዌይ ንሪኦ ግን ብፍላይ መንጎና ፅቡቅ ቤት ትምህርቲ ንኸይድ ምንባብ ንምሃር መፅሓፍን ንምስኻይ ምዝራብ ግን ወፂና እውን ብዙሕ ዘዛርብ ኣጋጣሚታት ስለዘይህሉ ኣብቲ ሕብረተሰብ ስለዘይንነብሮ ቋንቋ ከምቲ ዝሓለፈ ዝበልናዮ እንታይ ይኾን ማለት ኣብቲ ምዝራብ ክንዝሕል ንኽእል ግን ኩሎም ተደጋገፍቲ ስለዝኾኑ ተስፋ ዘይምቑራፅ ክትዛረብ ስለዘይከኣልካ ምንባብ ከተቋርፅ የብልካ መሊእኻ እንተፀኒዕካ በቲ ምንባብን ምስማዕን ንክትዛረብ ኣዝዩ ቀሊል እዩ ዝኸውን
ስለዚ ኩሉ ተደማሚሩ ዝኸይድ ኣብቲ ፀናንዓ ሓንቲ መዓልቲ ወይ ኣብ ሓንቲ ሰዓት ንበሎ ወይ ኣብ ሓንቲ መዓልቲ ዝያዳ ወይ ኣብ ሰሙን እንደታ ሎሚ ከተንብብ ውዒልካ መፅሓፍ ምልምማድ ፅቡቅ እዩ ድሕሪኡ ምዝራብ ክትዛረብ ኣለካ መዛረቢ ሰብ ተዘይብልካ ቴሌቪዥን ዳርኣኻ ነታ ቴሌቪዥን ዝበለቶም ምድጋም ይከኣል ማለት ዜና ድዩ ወይ ናይ ቆልዑት መደባት ድዩ ገለ ማለት ቀለልቲ ወይ ዓዊልካ ምንባብ ተመካሪ ብመምሃራን ማለት እዩ ሊተ ምስማዕካ መፅሓፍቲ ኣምፂኻ ምስማዕ ዜና ከፊትካ ምስማዕ ኩሉ ዋላይ ትስማዓዮ እናተደጋገመ ምስ መፀ እዝንኻ ምፅናው ኣገዳሲ እዩ ድሕሪኡ ይከኣሉ እቶም ቃላት ማለት እዩ ስለዚ ነዚኦም ኩሎም ኣመዛዚና ክንከይድ ክንፍትን ኣለና ማለት እዩ እንዳዕሙቐና እዮም ክንከይድ ክንፍትን ኢና ምናልባት ኣብ መዓልታዊ ሂወተይ መምህር ኣይኮንኩን ናይ ቋንቋ ወኪላ እውን ኣይኮንኩን ንኸዳልዎም ቁርብ ግዜ ወስደለዩ ከምቲ ናይ ክላስ እውን ነቲ ናይ ኢንትሮዳክሽን ፕሮግራም ወይ ናይ ካልእ ቋንቋ ክእል ትምህርታት ዘሎም ኖሮ ወይ ምትካእ ኣይኮነን እቲ ሓሳባት ንዕኡ ደጊፍካ ከመይ ጌርካ ካብቲ ተመኩሮ ሼር ንምግባር ስለዝኾነ ንምክፋል ስለዝኾነ ከምዚ ጌርና ኣንፈት ሒዝና ኣለና እሞ በዚ ክንቅፅል ክንፍትን ኢና ዝበለፀ ከዓ ተፅሒፍኩምለይ ኣነስ ካብ በዚ ጠቒስናዮ ዘለና ጋር ኣብ ኣድጀክቲቭ ንኣብነት ወይ ኣብ ሱብስታንቲቭ ተትፀቅጥ ወይ ኣብ ቨርብ ተትፀቅጥ ንብል እሞ ካብኡ ንሽፍኑ ምክንያቱ ኩሉ ክንሽፍኖ እንተኮይንና ከም ትፈልጥዎ ብዙሕ ግዜ ክወስድ ስለዝኾነ ማለት እዩ ስለዚ በዚ ኣጋጣሚ እውን ምናልባት መምሃራን እንተለኹም ኣብዚ እዋን እዚ ብዙሕ ትምህርታት የለን ምናልባት ትሕግዙ ትኽእሉ ወይ ኣብዚ ናይ ዩቲዩብ ዝተፈላለየ ነገር ከተበርክቱ ትኽእሉ በዚ ኣጋጣሚ እዚ ክዕድመኩም ይደሊ ማለት እዩ ስለዚ እዚኣ ኮምፓስ ናያ እናተመላለስኩም ክትሪእዋ ተስፋ ገብር ማለት እዩ ዋላ ትስእልዋ እውን ትኽእሉ ኣብ ሞባይልካ ትሕዛ ኣብ ትመሃሮ ግዜ እንታይ ኢና ንምሃር ዘለና ሎም መዓንቲ ክትብል ትኽእል እስኪ ካብዚ እንታይ ክውስኽ እየ ትብል ትኽእል ብምሉእ ነዚ ቪድዮ ከዓ ብዙሕ ነገራት ተራዩ ዝሕል ኣሎ ወይ ሓንሳብ ሰሚዕካ ካልእ ግዜ ክትሰምዖ ሳልሳይ ስለ ዝስልቹ ዩቲዩብ ከተቐልጥፎ ከም ትኽእል ከዘኻኽረኩም ዝደሊ ንቐፅል ካብኡ ኩሉ ግዜ ኣብ ሓደ ዓዲ ምስ ኣተኻ ቋንቋ ጥራይ ዝኸብደካ ይመስለካ ዝበዝሐ ግዜ ቋንቋ ጥራይ ዘይኮነ ግን ብምሉእ እቲ ቋንቋ ብዛ ጫፍ ኣላ ብምሉእ ግን እቲ ሕብረተሰብ በዚታት ዝተመልአ እዩ ካልቸር ማለት ባህሊ እንድዩ ባይ ዘ ወይ እዛ ስእሊ እዚኣ ኣይስበርግ እዚኣ ማለት እያ ኣብ ውቅያኖሳት ወይ ኣብ ባሕርታት ዝንሳፈፉ በረዳዊ ኣካላት ማለት እዩ ታጫውፉ ኢና ንሪኦ ዘለና ንሕና ውሽጡ ግን ኣዝዩ ዓበ ክስተ ኣለዎ ማለት እዩ ከምዚ ዓይነት ማይ ኣለዎ ማለት እዩ ታይታኒክ ብከምዚ ዓይነት ተጋጫ ይድበሃል ስለዚ ንሕና ንሪኦ ዝበዝሐ ግዜ ኣብ ባህሊ እዩ ዝብል ዘሎ እቲ ቋንቋ እቲ ከዳድና እቲ መግቢ እቲ ኣመጋግባ ንኣብነት ፍሉይ ይኸውን ካብቲ ስኻ ዝለመድካዮ ሆሊዴይስ በዓላት ፌስቲቫላት እዚኣቶም እቶም ንሪኦም እዮም ኢዚ ቱ ሲ ድዎም ዘሎ እቶም ከበድቲ ዝኾኑ ኣይረኣዩን ማለት ኣይኮኑ ከበድቲ ዝኾኑ ግን ንኣብነት ሁመር ይብል ኣሎ ከመይ ጌርካ ምስ ሰብ ትስሕቕ ከመይ ጌርካ ትጫረቕ ኤክስፔክቴሽንስ ትፅቢታት ካብ ሰባት ቦዲ ላንጉጅ ናይ ኣካላት ናይ ወዲ ሰብ ብኣካልካ እውን ስለትዛረብ ገፅካ ትገለ ማለት እዩ እዚኣቶም ብምልኦም ኣገደስቲ እዮም በብሓንቲ ህድ ኢልካ ትሪኦ እዩ እናተመላለስካ ትሪኦ እዩ ፅቡቅ እዩ ኣብ ሞባይልካ ዋላ ስኢልካ ክትዝክሮ ፅቡቅ እዩ ምክንያቱ ቋንቋ ጥራይ ደይኮነ ዝኸብደና ኣብ ሓድሽ ቦታ ክንኣቱ ከለና እቲ ባህሊ እውን ተፈሊጥናዮ ንክንዛረቦ ኣዝዩ ቀሊል እዩ ወይ ነቲ ቋንቋ ንክንመልኮ ይቐልል ንኣብነት ሕጂ ቋንቋ ንብል ምሽ እቲ ጆክ ግን ናተይ ጆክስ ኣይተረድኦምን ትብለሉ ግዜ ኣሎ ሓንሳ ሓንሳ ከስሕቆም ፈቲነስ ኣይተረድኦምን ወይ ሎም ማዓንሳ ስሒቀ እዮም ትብለሉ ግዜ ኣሎ ሕጂ እቲ ምስሓቅ ካሊእ እዩ እቲ ቋንቋ ከዓ ካሊእ እዩ ተተሓሓዝቲ እኮ ትኾኑ ምክንያቱ ከም ባህሊ ዘስሓቀና ካልእ ክኸውን ይኽእል ማለት እዩ ስለዚ ዓይነታት ሰሓቅና እውን ክፍለ ስለዝኽእል ሕጂ እቲ ቋንቋ ካብቲ ባህሊ ክንፈልዮ እቲ ቋንቋ ግን ንኩሎም ከዓ ደጋፊ ክኸውን ከም ዝኽእል ንምዝራብ የምፅእ እያ ስለዚ ብዙሕ ነገር እዩ ከይነሓዋውሶ ከይተስፋ እውን ንከይንቆርፅ ቀስ እናበልካ ግን እናተመላሉ እዮም ዝኸዱ እቲ ገፃት ሂወት እውን ባዕሉ እዩ ዘርእየካ ንኣብነት ናይ ፋሚሊ ቫልዩስ ንብሎ ዘለና ፋሚሊ ከይገበርካ እቲ ናይ ፋሚሊ ነገር ከይርዳእካ ክእል ክኾን ኣብዛ ዓዲ ማለት እዩ ወይ ካብ ከባቢኻ ስድራ ቤት ተዘይርኢኻ ኣብ መወዳእታ በዚኣ ንዓፁ ኢና እታ ኢስበርግ ማለት ወይ ሬታ ኣይስበርግ ኢስ ፊየል ትብል ዘላ ንሳ ማለት እያ እዚኣ ብእንግሊሽ ኢስ ፊየልካ
ብንወሽክ ማለት እዩ እንግሊሽ ማለት እዩ ስለዚ is fail ማለት ቃል በቃል እዚያ ኣብ መዓልታዊ ህይወትና ግን ዛ እዚኣ ምፍላጥ እንታይ ጠቕመና ኣብ እንግሊሽ ዋላ the tip of the iceberg በሃል ጫፍ ናይቲ ክስታይ toppen of is fail top ማለት ላዕሊ ኣካላት ማለት እዩ ተታሕተዋይ ኣካል ማለት እዩ እዚ ታሕተዋይ ትሕቲ ማይ ዘይረኣይ ዘሎ እዩ ስለዚ top of is fail እንተልና እዚ ብምሉኡ ትንሪኦ እዩ መዓስ ንጥቀመሉ ከምዚ ዓይነት ንኣብነት ዝኾነ ሽግር የጋጥም ከምዝን ሽግር ኣሎ ገለ እንተይልካ እሱ ክትሪኦ ዝኽኣልካ እዩ ከምቲ ዓንቶ እዩ ዝብልናዮ እቲ ክንሪኦ ንኽእል ኣብዚ ናይ ባህልና ኣብነት እዚ ጥራይ ዝቐሊል ጥራይ እዩ እቲ ዓሚቕ ዝዓበየ ግን ዘይንሪኦ ነገር ኣሎ ኣብ ባህሊ ስለዚ ደተ ኣርባረ ቶፐን ኣብ ኢስፌለት ከምኡ እንተይልካ ሰብ ብዛዕባ ሓደ ሽግር እናተዛረብካ ወይ ንስኻ ከምኡ እንተይልካ እዛ ጫፍ ጥራይካ ትርኢ ዘለካ እምበር ጌና ብውሽጢስ መዓት ሽግር ኣሎ ካለ ክትብል ትኽእል ማለት እዩ ስለዚ ደተ ኣርባረ ቶፐን ኣብ ኢስፌለት እዚኣ እታ ልዕሊኣ ጥራይ እንዳላ ሽግር ጌና ታሕቲ እቲ ዝዓበየ ኣካላቱ ኣብ ውሽጢ ኣሎ ማለት እዩ ስለዚኣ ጀማሪ ቋንቋ ከምካ ከምዚ ዓይነት ቋንቋ ትዛረብ ኣዝዩ ከቢድ እዩ ስለዚ እዚ ከምዚ ኣባሃህላ እዚኣ ናይ ኢስፌል ንሪኣ ማለት እዩ ደተ ኣርባረ ቶፐን ኣብ ኢስፌለ ሎማዓንቲ እዚኣ ናይ ሓሲበ እዚኣ ብጣዕሚ ሰኣልዋ ደጋግምዋ ኣንፈተት ሕዝያ ስለዚ ምልስ ኢልካ ዝርዝር ሱብስታንቲቭ መቃቂሎም ኣብ ዝርዝር ትመሃር ከለካ ሱብስታንቲቭ ብሓፈሻ ኣስማት ማለት እዩ ኢልካ ክትድምድም ክትክእል ንምኽኣል እዩ ዝተፈላለየ ካ ቋንቋኻ በዚኣቶም ተመዛዚኑ ከም ዝኸይድ ንምርኣይ ማለት እዩ ይቀኒየለይ በዚ መሰረት ከምዚ ኢልና ክንቅፅል ሓሲበ ዘለኹ ልክዕ ናብዚኣ እንዳተመለስና ኩሉ ግዜ ማለት እዩ ርእቶ ፅሒፍኩም ለይካ ናብቲ ንስኹም ዝያዳ ትደልይዎ እንዳደፋእና ክንከይድ ኢና ድሮ ገለገለ ርእቶታት ተቐቢለ ኣለኹ ናብኡ ገፀይ እናሰራሕኩ እየ ጥሪ ኢልና ናብቲ ብርትዕ ዝበለ ከይንኣቱ ግን ቁሩብ እንዳነደቕካዮ እንዳመሰረትካዮ ክትከይድ ስለዘለካ ቁሩብ ቀስ ኢልና ክንበፅሖ ኢና መብዛሕትኡ ርእቶ ተቐበልክዎ ማለት እዩ ይቀኒየለይ ብሩህ መዓልቲ ኣብ ዝመፅእ ቪድዮ ይራኸበና ቻው ቻው